وشتاو حلناهم جدف تجاجل لها دحر كتعسى كاين دابلكم هنقوله كال دمصها نيد حرب علي فلت ترى حاجة تحسب زلها فتصممه شعوبه تدست زبلو كل تتجرج أو تدمصتات أبي ودكم أنجيلكم تفلترو بفلايكا زي متكر بحث عز ختل دمص زي أبسنا لبنا فرويدان إيديلنا نقول صو لو ما أنتي بزعبا زي إيد زبهال دمصي ويكا دفاعي حيلي انتايكم مخانن نعوخ نقاط صرو بعقبابو تزيكيلنا خا بخمين هيوتنا خوغودو يخيل زبل بحساب كوينا اينا خنري فتوات بيتسبنا يكولن تاولو تشانل سلام تايرسعكن كمي كنيخم مساهم زلخو حاوخم عاوتي ناي سنلبونا بعد مويا انقع نابناي غويتانان املاخنان مدحنان ኢየሱስ ክርስቶስ ብርሃነ ልደቱን ብርሃነ ጥምቀቱን በሰላም አብጽሐና ረሑስ ቅንያት አውደ ዓመት ክኾነልና ይምነ أبز حلف فيديو أبصرحكوا بزعباتهم سلسته سيغمان فرويد زغلصهم إيد سوبر إيغو زبلو نحدا ني ود سبسب إنا كقرصو زخؤلو درخت حيلتات بمبال حنت فيديو سريحة نيره مبزحتكم أبريتوتات كم زهابكمني نتن سلسته ببحدا غيره كأوربالكم يكم زبزحكم حاتيتكمني إنه خالو معنتي حنتي كابتن سلسته زخونت بزا إيد تبزلا لو ما أنتي بقى خنجمري دليل زلخو سناي مكتتال سيغمان فرويد زبال ناي نفسي تنتاوي كوعتا عبوتا بحيلو زقلز ناي ود سبسب إنا وقرصي بسلسته دفعت دمصتات ويكا حيلتات زتهانصي يبل نساتهم كا إيد إيغو سوبر إيغو يبهالو لو ما أنت نريو جنا بزعبازي إيد زبهال زلو طرحينا هنري بتوم كلتا أبزغصل كالاين سالساين كفال بحساب كوينا كنريو مينا إذا إيد زبهال دمسي يصنح لي زبهال زي فلت حجي أبزا دقيزيا كله داس زبلا كان نجر فتسم زبل سمعت أو دمس زونني إذا مسانا زول كوينو بفلايكا هتس أنا تنكلنا بزي زخانة حفرة سكفتان زرعنا يو حجي هذني حجي جزء اللي نبلز نبرنا عينت دفعتها وحيليو حجي والمساعدنا زينا أمن لهم حسابات دحر كتعسخا خو مخانو من دافلتكا حجي قلطفكا فتصمبو كيد تزارب قلص الله قصبتاو زخونه ባህታን ፈንጠዚያን ተጓናጽፍ ዝብል ድምጺ ኣብ ውሽጥኻ እንተዳ ዝጋዋ ሓልዩ እዚ ውጽኢት ናይዚ ኢድ ንብሎ ዘለና ክፋል እዩ ሲግማንድ ፍሮይድ ንሰለስቲኦም ነናቶም ኣስማት ነናቶም መትከል ይዘትሕዞም ኢጎ መትከል ክውንነት ወይ ከዓ መትከል ሓቂ ክብሎ ከሎ ንሱፐር ኢጎ ኻ መትከል ስነ ምግባር ይዝብሎ ንዝሎም አንተ ንሪኦ ዘለና ኢድ ንብሎ ዘለና ክፋል ንስብናና ክቀርዝ ዝኽእል ደራኻ ሓይሊ ወይ ከዓ ድምጺ መትከል ባህታ ኢሉ ዝገልጾ ፕሌጀር ፕሪንሲፕል በመባል ሲግማንድ ፍሮይድ ዝገልጾ ሓረርታን ህርፋንን ናይ ቅጽበታዊ ባህታ ስለ ዝኽተል መትከል ባህታ ኢልና ኢና ንጽውዖ ምክንያቱ ናይ ኢድ ናይ መወዳእታ ዕላምኡ ቅጽበታዊ ባህታን ደስታን ስለ ዝኾነ ብኸመይ ስለምንታይ ኣበይ ተፈጽሞ ዝብሉ ኣይንታዩን እዮም ንኣብነት ኣባስ እንዳተጓዓዝካን ከለኻ ጥሜት እንተዳ ተሰሚዕካ እሞኻ ኣብ ጥቓኻ ዘሎ ሰብ መግቢ ዝምገብ እንተዳ ሃልዩ ብዘይ ስክፍታ ስቂልካ ምስኡ ብላዕ ይብለካ እንተዳ ሓሪቕካ ሃሊኻ ወላ ኣብ ቅድሚ ሰብ ይኹን ዓዊልካ ጨድር ይብለካ እዚ ኢድ ንብሎ ዘለና ይጽናሐለይ ምባል ዘይፈልጥ ስርዓት ስነ ምግባር ምምዝዛን ኣመክንዮ መስዋዕቲ ምኽፋል ዝብሉ ፈጺሙ ኣይፈልጦምን እዩ ዝኾነ ስምዒት እንተዳ ተሰሚዕካ ሽዑ ንሽዑ ውፃዮ ብምባል ዝሓለየልካ ይመስል ድሓር ግን ናብ ጣዕሳ ከም ተኣቱ እዩ ዝገብረካ እስኪ ክሓተኩም ማዕረ ክንደይ ኢኹም ኣብ መዓልቲ ከምዚ ዓይነት ድምፅታት ተእንግዱ ፍትዋት ቤተሰብ ናይዚ ቻነል እዚ ቻነል ኣብ ስነ ልቦና ዝያዳ ትኹረት ዝገብር ኮይኑ ገዛ ርእስና እቲ ሓቀኛ ናትና ነፍስናን መንነትናን ኣብ መፍላጥን ከምኡውን ኣብ ህይወት ተልእኾና ብምልላይ ከመይ ጌርና ትርጉም ዘለዎ ህይወት ክንነብር ንኽእል ኣብ ዝብል ብዓቕሙ ዝሰርሕ ቻነል ስለዝኾነ እቶም ገና ሳብስክራይብ ዘይገበርኩም ቤተሰብ ምእንቲ ክትኮኑ ሳብስክራይብ ክትገብሩ
ከምኡ ከዓ ናብ ካልኦት ንምብፃሕ ሼር ላይክ ክትገብሩ በዚ ኣጋጣሚ ከዘኻኽረኩም ይፈቱ እዚ ኢድ ንብሎ ዘለና ዘይከምቶም ካልኦት ሱፐር ኢጎ ኮነ ኢጎ ኣብቲ ዘይተጋህደውነ ክፋል ናይ እምሮና ስለ ዝሕባእ ከይተረዳእና ከየቕለብናሉ እዩ ስርሑ ዘከናውን ንኣብነት 5 ደቂቕ ጥራሕ ክጥቀም ኢልካ ሞባይል ክትውቕ ትጅምር ድሕሪ 2 ሰዓት ብር እንተበልካስ ነፍስኻ ገና ሞባይል ዓቲራ ላዕልን ታሕትን ክትብል ትረኽባ ካብ ሕጂ ኒነው ኩነታት ኣመጋግባይ ክሕሉለኒ ገንዘበይ እውን ሱቕ ኢለ ኣይጥፍእን ኢልካ ኣካይዳኻ ከተመሓይሽ ትብገስ ከምዚ ኢልካ እንዳተበገስካ ከለኻ ሕልፍ ክትብል ማክዶናልድ ምስ ረኣኻ ግን ሓንቲ በርገር ንሎማዓንቲ ወላ ሓንቲ ትጎድኣንን ኢልካስ ኣብዘይ መደብካ ሓመድ ትገብሮ እዚ ውፅኢት ናይቲ ኢድ ንብሎ ዘለና ስብእና እዩ ኣብዚ ከነስተውዕሉ ተደልዩ ዘሎ ፍትዋት ቤተሰብ ኢድ ብባህሪኡ ሕማቕ ወይ ከዓ እኩዩ ማለትና ኣይኮነን ምክንያቱ እንተዳ ናይ ኢድ ስምዒታት ዘይብልና ወላ ሓንቲ ህርፋን ወይ ከዓ ሽቡኻት ዝበሃል እውን ኣይክህልወናን እቲ ፀገም ዝፍጠር ግን እዚ ኢድ ንብሎ ዘለና ስብእናና ክቐርፅ ዝኽእል ድምፂ ወይ ከዓ ደራኻ ሓይሊ ካብ ኢጎን ካብ ሱፐር ኢጎን ተፈልዩ ንበይኑ ዓብላሊ ክኸውን ከሎ እዩ እዚ ማለት እቶም ኣመዛዛንን እቲ ከይብሉ ንዝብስ ንምግባር ዘማእከላ ዓይነት ድርኺታትና ብምሉእ ንዕኦም ቀቲሉ እዚ ኢድ ንብሎ ዘለና ህሩፍ ቅፅበታዊ ዝኾነ ደስታ ጥራሕ ዝደሊ ንሱ ንዓና ንስብእናና ክዕብልሎም ከሎ ኣብ ነፍስናን ኣብ ነፍሲ ካልኦትን ሓደጋ ይኹን ማህሰይቲ ከምፅእ ዝኽእል ሽዑ ግዜ እዩ ስለዚ ኢድ ዝበሃል ዘሎ ካብ ቁፅፅር ካብ ወፃኢ ዝኾነ ቅፅበታዊ ባህታ ብብስልነትን ምስ ሱፐር ኢጎን ኢጎን ኣዋሂድካ ኢኻ ብጥበብ ክትጥቀመሉ ዝግባእ ነፍስኻን ነፍሲ ካልኦትን ከይትጎድእ ካልኦት ከዓ ንዓኻ ምእንቲ ከይጎድኡኻ እዚ ስብእና ከማእዝን ዝኽእል ሓይሊ ዘለዎ ኢድ ዝበሃል ክፋል ጽቡቕ ጌርካ ክትነቕሓሉን ከተለልዮን በቲ ንቑሑን ኣማእዛንን ዝበሃል ኢጎ ዝበሃል ክፍሊ ብኡ ጌርካ ልጓም ክትገብረሉ ኣለካ እንተዘይ ኮይኑ ልጓም ከም ዘይብሉ ፈረስ ከም ደስ ዝበሎ እንዳዓደረ ኣብ ነፍስኻ ኣብ ፍቕራዊ ህይወትካን ኣብ ዝተፈላለየ ናይ ስራሕ ይኹን ናይ ሞያኻ ህይወት ብኣዝዩ ልዑል ዝኾነ መንገዲ ክጎድኣካ ይኽእል እዩ ኣብ ዝቕፅል ክፋል ነዚ ኢድልና ክንገልጾ ፀናሕና ናቱ ኣንጻር ዝኾነ ሱፐር ኢጎ ዝበሃል ኢና ክንርኢ ብድሕሪኡ ንዕኡ ምስ ረኣና ኣብ ሳልሳይ ክፋል ብዛዕባ ናይ ኢጎ ነይቲ ንኽልቲኦም ክዓርቕን ከመዛዝንን ዝኽእል ክፋል ወይ ከዓ ደራኺ ሓይሊ ብዛዕባ ንሱ ክንርኢ ኢና ንሱ ኣብ መወዳእታ ክፋል ምስ በፃሕና ናይ ሰለስቲኦም ጌርና መፍትሒታቶም ከነቐምጥ ኢና ክሳብ ሽዑ ሰናይ ዘበለ ኩሉ ንዓኹም ሰናይ ቅንያት